ዝመልአናስ ናይ ዓወት ቅላይ ስቕ ኢልካ ውረስ ዝብል፣ ሰዓሮ ዝብል፣ ይክእል እየ ዝብል። ኣይገርመኩም? ኣበይ ትረኽቡ? ኣታ ቸርች ምጻእ በሉ። ቸርች ምጻእ። እምነትካ ከይጠፍእ ኣብ ቸርች ምጻእ። እምነት ዝኣቢ ከምዚ ቦታ እዩ። እምነትካ ኣብዚ እዩ ዝኣቢ። ሽዑ በቃ ተለዊጥካ። ፕሬዝ ጋድ። ኢየሱስ ጎይታ እዩ። ኣሜን። ስለዚ ሎሚ እውን ስለ እምነት ስለ ዝንዛረብ እምነትና ከምዚ እንዳገበርና ኢና ንኣቢ። ምክንያቱ ወፂኻ ካልእ ነገር ኢኻ ትሰምዕ፣ ኣቲኻ ካልእ ነገር ኢኻ ትሰምዕ። ስለዚ ዘድክመካ ብዙሕ ነገር ኣሎ። ስለዚ እምነትካ ክደክም ከሎ ናብ ሓውኻ ተጸጋዕ። እስቲ ከምኡ በሎ፣ ሓውኻ ሓዞ። እዚ ኣብ ጥቓኻ ዘሎ ሓውኻ ዝጠቅመካ እዩ። ያ፣ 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 ያ። ከም ቀሊል ኣይትረኣዮ። ፕሬዝ ጋድ። ብሓቂ እየ ዝብለኩም። ኢየሱስ ጎይታ እዩ። ክብር ለጌታ ይሁን። እስቲ እንጸልያለን። Thank you, Jesus. ሃሌሉያ። እዚ ንዛረቦ ቃል ብህይወትና እንድሕር ዘይተሞክርካዮ ቃል ጥራይ እዩ ዝኸውን። ስለዚ ክትምኮሮ ኣለካ፣ ክተምህሮ ከለኻ። ስለዚ ኣብ ህይወትካ እንድሕር ሰሪሑ ብትብዓት ኢኻ ትዛረብ። ብትብዓት፣ በቃ ምንም ነገር እንታይ ሽሞ ይብለካ። እግዚኣብሔር ከዓ ብትብዓት ብሓይሊ ይሰብኽ ነበረ፣ ምሽ ይብል? እግዚኣብሔር፣ ኢየሱስ ክርስቶስ ብሓይሊ እቲ ቃል ሰበኸ። ሽዑ ኣጋንንት ስቕ ኢሎም ክወፁ ጀመሩ። ስለዚ ብሓይሊ ዝሰብኩ ዝገበሩ እንታይ? ትብዓት ስለ ዘለዎ ከም ዝሰርሕ ይፈልጥ እዩ። ክብሪ ንኣምላኽና። ስለዚ፣ እቲ እምነትና፣ እቲ ዝሓዝናዮ ቃል ኤክሰርሳይዝ ክንገብሮ ኣለና። ብምንታይ? ብህይወትና ወላ ዝገጥመና ብዙሕ ነገራት ኣሎ። እዚ ነገር እዚ ስቕ ትብል ተኾይንካ፣ ዝመጸካ ነገር ኩሉ ሰብ ተጽልይ ተኾይንካ፣ ችግር እዩ። መኣዝ ኢኻ እሞ ተኣቢስኻ? እግዚኣብሔር ንኣኻ ብዙሕ ነገር ይጽበየካ ኣሎ፣ ንስኻ ግን ስቲል ቆልዓ ኣለካ። ቆልዓ ኢኻ። ስለዚ እዚ ነገር ክርድኣና ኢለ እያ ሕጂ እዚ ምስክርነት ዝህበኩም። ብኻልእ ከይትርድእዎ፣ ጎይታ ይባርኩም። ኢየሱስ ጎይታ እዩ። ሎሚ ማለት መቸም ኢየሱስ ጎይታ እዩ። ምሳይ ሸይጣን ማለት እዩ፣ ፊት ንፊት ኢና ንገጣጠም ብዙሕ ግዜ። ኢየሱስ ጎይታ እዩ፣ ግን ስዕሮ እየ፣ ኣይስዕረና። ክብሪ ንኣምላኽ፣ ምክንያቱም ሰዓሪ ስለ ዘለ ምሳይ። ሃሌሉያ። ሎሚ ምሸት፣ ለይቲ ተስኤ ማለት እዩ። ትማሊ ኣምስየ ደቂሰ፣ ለይቲ ከዓ ተስኤ። ምስ ተስኣኹ ግን ዝገርመኩም ዓቢ ዝኾነ ርእሲ ምታት ክልተ ከምዚ ተኸፊሉ። ዝገርመኩም፣ ኣነ ርእሲ ምታት ኣይኮነ ወላ ሓንቲ ሕማም፣ ተንኪፉኒ ኣይፈልጥን። ኣይሕመንን፣ ሰብነተይስ ወላ ሓንቲ ቃንዛስ ገለ ኣይፈልጥን። እዚ ግን ከመይ ዓይነት ክበለኩም፣ ንኽልተ ተኸፊሉ ከሎ። ወላ ሓንቲ ኣይበልኩን። መቸም ደቂሶም ስለ ዝነበሩ ጽቡቕ ኮይኑ። ካብ ዓራት ተሲኤ እስካብ ሽንቲ ቤት እስካብ ዝበጽሕ ከመይ ከም ዝኸድኩ ኣነ ይፈልጥ። ንላዕሊ ክብለኒ ማለት እዩ። ንላዕሊ ክብል እንታይ ሽም ይብለኒ። ብጣዕሚ እንታይ ይሆን? ከምዚ ዓይነት ገጢሙኒ ኣይፈልጥን። ገለ ገለ ኢለ ማለት እዩ ብዙሕ ሓሲበ ንእሽተይ ኮፍ ኢለ ሽዑ ናብ ቆልዑት መደቀሲ፣ ባዶ ስለ ዝኾነ ኣብኡ ከይደ ኣብኡ ኮፍ ኢለ ምሕሳብ ጀሚረ ማለት እዩ። እንታይ እዚ ነገር ኢለ ክሓስብ ከለኹ ወዲያውኑ ግን ሓሳብ እግዚኣብሔር ኣምጺእኒ። ጸላኢ ከም ዝኾነ ኣብኡ ከለኹ ተረዲኡኒ። ሽዑ፣ ኣሃ፣ እዚኣ እማ እንድሕር ተኾይናስ ክንጽሊ ጥራይ ኢና ዘለና። ናይ ግዲ ክጽሊ ኣለኒ። እንድሕር እቲ ክፍወስ ጠጠው ኢለ ክስብኽ እንድሕር ኮይነ ሎሚ ናይ ግዲ ክጽሊ ኣለኒ፣ ክፍወስ ኣለኒ ኢለ ኣሚነ ማለት እዩ። ሽዑ ምጽላይ ጀሚረ። እንታይ ክብለኩም ደልየ፣ እግዚኣብሔር ኣብቲ ቦታ ክተገልግል ክትወጽእ ከለኻ ኩሉ ሻዕ መንገዱ ባዶ መንገዲ ኣይትጸበ። ብዙሕ ሰንክልክል መንገዲ ከም ዘሎ ክትጽበ፣ ክትሓስብ ኣለካ። ንኡ ሓሊፍካ ኢኻ ኣብዚ ሎሚ ጠጠው ኢለ ዘለኹ ማለት እዩ። ክብሪ ንኣምላኽ። ሽዑ ጽሊ፣ ጽሊ፣ ጽሊ ኣይገደፈን። ሽዑ ኣነ እውን ኣይገድፈካን ኢለ በቃ ኢደይ ኣንቢረ ብሽም የሱስ በቃ ፈውሲ ይኹን። ናይ ፈውስ መንፈስ ሕጂ ቃል እንዲያውም ኣየንብብን ኢለ ቃል ኣየንብብን፣ ናይ ፈውስ መንፈስ። ኢደይ ኣንቢረ ብዙሓት ሰባት ተፈዊሶም ርእየ ኣለኹ። እዚ ኢድ ንዓይ እውን ክፍውሰኒ እናበልኩ ይጽሊ ጀሚረ። ይጽሊ፣ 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 ነዊሕ ሰዓት ወሲዱ ኣሎ። ብርግጽ ኢየሱስ ጎይታ ከድክመካ እዩ። የድክመካ እዩ። ነዊሕ ሰዓት ይወስደልካ። ነዊሕ ሰዓት ወሲዱ፣ ዝኾነ ሰዓት ግን እናለቐቐኒ መጺኡ። እናገደፈኒ ክመጽእ ከሎ ሓይሊ ረኺበ። ዝገርመኩም ርእስኻ እንድሕር ሃሚምካ ጠጠው ምባል ወላ ኣይትኽእል። ክትወድቕ ኩሉ ትኽእል ኢኻ። ከምኡ እዩ ዝገብረካ። ኣነ ብጣዕሚ እዩ ገሪሙኒ። ሽኡ ተፈዊሰ ነጻ ኮይነ ሽኡ ኣብ ዓራት ንእሽተይ ጋደም ኢለ ምስ ተሳእኹ ኢየሱስ ጎይታ እዩ፣ ሓይለይ ተመሊሱ ንሄልኩም ኣብዚ መፅእ ኣለኹ። ክብሪ ንኣምላኽ። ኢየሱስ ጎይታ እዩ። ካብካ፣ ብኻልእ ከይትርድእዎ ጎይታ ይባርኩም ኢለኩም ኣለኹ። ክብሪ ንኣምላኽና እዩ። ንምንም ኣይኮነን። እዚ ብሓቂ እየ ዝብለኩም። ነፍሲ ወከፍና በብመዓልቲ ዝገጥመና ገጠመኝ ግን ብምንታይ መንገዲ ንሪኦ እዩ። ብምንታይ መንገዲ ኢኻ ትሪኦ? ዝገጥመካ ነገር ሸለል ኢልካ ኢኻ ትሓልፎ። ሽኡ መድሃኒት ውሒጥካ ኢኻ ትፍወስ፣ ወይ ከዓ ካልእ መዓልቲ እውን ክመፀካ ክእል እዩ። ካብኡ ሚያግሪያኑ ገለ እናበለኻ ኩሉ ክመፀካ። ዝገርመኩም እናጸለኹ ከለኹ መንፈስ እግዚኣብሔር ሚያግሪን ዝብል ሓሳብ ኣምፂኡ። እዚ መንፈስ ሸይጣን ከቐምጠልካ ይመጽእ። ጸሊኻ ግን ክትፍወስ ከዓ ናትካ ግዲ እዩ። እምነትካ ክተልዕል ኣለካ። መሳርያኻ ክተልዕሎ ኣለካ። ክብሪ ንኣምላኽ። ኩሉ ሻኻ ከምዚ ነገር ክገጥመካ ከሎ ንኣኻ እዩ፣ ጥቕሚ እዩ። ንእምነትካ የዕብየካ። ግን ብምንታይ መንገዲ ኢኻ ቻሌንጅ ትገብሮ? ክላእ እናበልካ ዲኻ ቻሌንጅ ትገብሮ ወይስ ተባሃልካዮ ጠጠው ኢልካ ኢኻ ቻሌንጅ ትገብሮ? እዚ እዩ ፍልልይ። ስለዚ ኩሉ ሻዕ ሰኣሪ ኢና፣ ግን ኣብቲ ሰኣርነት ማንነት ጠጠው ኢልካ ድሕር ትጽሊ ተኾንካ ትስእላ። ኢየሱስ ጎይታ እዩ። ኣሜን። ክብሪ ንኣምላኽና። ኣሜን። ኢየሱስ ጎይታ እዩ። ኣሜን። ስለዚ እምነትና ብምንታይ ክነዕብዮ ንኽእል? በቲ ዝመፀካ ቻሌንጅ ወላ ቻሌንጅ ምግባር። ስለዚ ቦክስ ምግጣም። ክብሪ ንኣምላኽ። ኣብ መንፈሳዊ ማለት ነው። ስጋ ዘይኮነ ኣብ መንፈሳዊ። ክብሪ ንኣምላኽ። ስጋኻ ቀቲልካ እቲ ናይ እግዚኣብሔር መንፈስ ኣዕቢኻ ነቲ መንፈስ ኣብ መንፈሳዊ ዓለም ትሰግሮ። ሽኡ ይደኪምካ። ኢየሱስ ጎይታ እዩ። ፕሬዝ ጋድ። ሃሌሉያ። ከምዚ እንድሕር ኢልካና ብእምነት ክንትስእ ኢና፣ ብእምነት እምነትና ክነንቀሳቐስ ኣለና እንድሕር ኢልካስ እምነት ከመይ እዩ ደኣ ኣለና ዶ ክትብል ትኽእል ኢኻ። ኦፍ ኮርስ እምነት ኣለና፣ እምነት ኣለና። ጎይታና ኢየሱስ ክርስቶስ ክንቅበል ከለና እምነት ተቐቢልና ኢና። ኣብ ቃል ኣምላኽ ኣብ ሮሜ 12:3 እንታይ ይብለና? ሜዥር ኦፍ ፌዝ ይብል። እቲ ብመጠን እምነት እዩ። እቲ ብመጠን በቃ ሂቡካ ኣሎ። ግን እቲ ናይ ፌዝ እምነትካ፣ ናይ እምነት እምነትካ፣ ናይ እምነት ሓይልኻ ግን ክተዕብዮ ናትካ ጉዳይ እዩ። እንታይ እዩ ሂቡካ ዘሎ? ፉል እምነት። ኩሉ ነገር ክትገብር ቃል ተዛሪብካ ነዚ ነገር ክተንቀሳቕስ። ነቲ ሰናፍጭ እምነት እንድሕር ኣለኩም ነዚ ተራራ ኣልግስ ምስ በለክ ተልግስ። እሱ እዩ ዘባ ተዋሂቡና ዘሎ። ነዚ ገዛ እዚ ጸቢቡና ኣሎ ክሰፍሕ ኣለዎ እንድሕር ኢልካ ክሰፍሕ እዩ። ክሰፍሕ እዩ። ስለ ዝበለና ማለት እዩ። ክብርና ከምኡ ማለት እዩ። ኢየሱስ ጎይታ። ስለዚ እምነት ተቐቢልና ኢና። ኣብ ሮሜ 12:3 ክንሪኦ ንኽእል ኢና። ኢየሱስ ጎይታ። ሮሜ 12:3 እግዚአብሔር ለእያንዳንዱ የእምነትን መጠን እንዳካፈለው ይብል። ሪኢኹም? እምነት ተኻፊልና ኢና ካብ እግዚኣብሔር። ስለዚ ናይ እግዚኣብሔር እምነት ተኻፊልካ እንድሕር ኮይንካ ከም እግዚኣብሔር ኢኻ ትመላለስ ማለት እዩ። ክብሪ ንኣምላኽ። ኩሉ ነገር ክእዘዘካ እምነት ይቡካ ኣሎ። ግን ብእምነት ኢኻ ዶ ትዛረብ ዘላ? እሱ እዩ። ስለዚ እቲ ናይ ድሕሪት እንድሕር ርኢናዮ ብእምነት ክንንቀሳቐሱ፣ ቃል ክንዛረብ፣ ክንእውጅ ከም ዘለና። ስለዚ ዕብራውያን 11:6 እንታይ? ያለ እምነት እግዚአብሔርን ደስ ማሰኘት አይቻልም። ብዘይ እምነት እግዚኣብሔር ከዓ ክትሓጉሶ ኣይትኽእልን። ስለዚ ናይ ግዲ ነቲ እምነትካ እንታይ ክትገብር ኣለካ? ብእምነት ክትዓቢ ኣለካ። ሽኡ እዩ ምስ እግዚኣብሔር ዘለካ ኢቭን ርኽክብን ፍቕርን እናዓበየ ጥልቂ እናኾነ። እቲ ጥልቂ ዝብሎ ምሽ ኣሎ፣ ርዝመቱ፣ ጥልቀቱ ፍቕሪ። እሱ ሽኡ ኢኻ ትፈልጦ። ኣብኡ እንድሕር ሓቲኻ በቃ ኣብ ማይ ኣቲኻ ዳ ማንም ክትንክፈካ የለን። ተዛሪብካ ክኸውን ከሎ፣ ተነቐል ኢልካ ክንቀል ከሎ። ፕሬዝ ጋድ። ኣሜን። ኢየሱስ ጎይታ እዩ። ኣሜን። ምናልባት ግዜ እንድሕር ኣሎ መጨረሽታ ብዛዕባ ሓወይ ክምስክር ዝኾነሉ ኣብ ህይወቱ ማለት እዩ። ፕሬዝ ጋድ። ኢየሱስ ጎይታ እዩ። ኣሜን። ኣብ ቀዳማይ ቆሮንቶስ 12:9 ከዓ ናይ እምነት ጸጋ ተዋሂብኩም ኣሎ። ሪኢኹሞ? ሕጂ እዚ ኩሉ ዝብሎ ዘለኹ እምነት ኣሎ፣ ኣሎ፣ ኩላትና እምነት ኣለና። ግን ከምቲ ዝተንቀሳቐሰ፣ ከምቲ ንኣምኖ፣ ከምቲ ንሕና ዝጸማዕናዮ፣ ከምኡ እዩ እግዚኣብሔር ዝሰርሕ ኣብ ህይወትካ። ነንሕድና ኣብዚ ኢየሱስ ጎይታ እዩ እንድሕር ኢልካ፣ ወይ ከዓ ብኢየሱስ ክርስቶስ ስም ኢልካ ንሓደ ኣጋንንት፣ ከምቲ እምነትካ እዩ። እሱ በዓሉ ይፈልጠካ። ሸይጣን ይፈልጠካ እዩ። ጠጠው ይብል፣ ብሽም የሱስ ትብሎ፣ ጸጥ ይፈልጦ ናትካ ሓይሊ። ስለዚ እቲ ሓይልና ኣብ ቅድሚ ሰይጣን ክዓቢ ኣለዎ። ብሽም የሱስ ኢለዮ ክወፅእ ኣለዎ። ናይ ግዲ። ፕሬዝ ጋድ። ኢየሱስ ጎይታ እዩ። ኣብዚ ደረጃ እኮ ክንበፅሕ ግዲ እዩ። ምክንያቱ ኢየሱስ ክርስቶስ ጎይታ እዩ። ሃሌሉያ። እዚ ስልጣን ሂበኩም ኣለኹ እንድሕር ኢሉስ ሂቡኒ ኢሉ። ዛትስ ኢት። ኣጋንንት ኣብ ቅድመይ ቦታ የብሉ። ፕሬዝ ጋድ። እስካብ ንራኸብ ጥራይ እምበር ምስ ተራኸብና የለን። ኢየሱስ ጎይታ። ኦ ሃሌሉያ። ኢየሱስ ጎይታ። ዕብራውያን 12:2 ብእምነት ክንጓዓዝ ከም ዘለና፣ ክንርኢ ከም ዘይብልና፣ ዎክ ባይ ፌዝ፣ ዎክ ባይ ፌዝ። ስለዚ ብእምነት ንጓዓዝ። እዚ ሕጂ ተባሂልካ ኣለኻ። ብእምነት ተጓዓዝ። ናይ እምነት ጸጋ ተዋሂብካ ኣሎ። ስለዚ ንእግዚኣብሔር ክትሪኦ እንድሕር ኮይንካ ብእምነት እዩ። እዚ ኩሉ ተባሂልና ኣለና። እዚ ናይ እምነት ብመጠን ሃብቱ ከዓ እቲ ናይ እምነት መንፈስ ኣብ ልዕሌና ኣምጥዎ ኣሎ። ስለዚ ንሕና እምነት፣ ሙሉእ እምነት ኣለና። እምነት ኣብዚ ኣሎ። ኢየሱስ ጎይታ እዩ። ስለዚ ክንዲ ምንታይ ክነንቀሳቐሶ ኢና፣ ክንዲ ምንታይ ክንሰርሕ ኢና፣ ክንዲ ምንታይ ክነገልግል ኢና፣ ኣብኡ እዩ ኤክሰርሳይዝ ክንገብር ዘለና። ክነስርሖ ኣለና። ሃሌሉያ። ኢየሱስ ጎይታ እዩ። ብጣዕሚ ናተይ ትግርኛ ንእሽተይ እንድሕር ኣሸጊርኩም ሶሪ፣ ወላ ሓንቲ ክገብር ኣይክእልን። ካብዚ ንላዕሊ የብለይን። ፕሬዝ ጋድ። ኢየሱስ ጎይታ እዩ። ቀዳማይ ነቲ እምነትና ከመይ ጌርና ክነዕብዮ ንኽእል? ኢየሱስ ጎይታ ኩላትና ንፈልጦ እዩ። ብቃል ኣምላኽ። ኢየሱስ ጎይታ ብቃል ኣምላኽ። ኣብ ሮሜ 10:17 እንግዲህ እምነት ከመስማት፣ መስማት በእግዚአብሔር ቃል ነው። ሕጂ ክትሰምዕ ኣለካ፣ ሽዑ ክትኣምን። ምስ ኣመንካ ግን ክትብል የብልካ። ፕሬዝ ጋድ። ዝኣመነ ሰብ እንታይ ይገብር? ክኸይድ እዩ። ኣብ ዝኾነ ቦታ ስቕ ኢሉ እዩ ዝኸይድ። ኣሚኑሉ። ኢየሱስ ጎይታ። ስለዚ እምነት ካብ ምስማዕ፣ ምስማዕ ከዓ ካብ ቃል እግዚኣብሔር እዩ። ፕሬዝ ጋድ። ኣብ ሉቃስ 5:17 ኣንቶይ ከም ዝበልኮ ኢየሱስ ክርስቶስ ነቲ ቃል ኣሚኑ ይሰብኽ ስለ ዝነበረ እንታይ ኮይኑ? መንፈስ መጺኡ። እቲ መንፈስ ከዓ ናይ ፈውስ መንፈስ። ብዙሓት ከዓ ተፈወሱ። ኢየሱስ ጎይታ። ስለዚ ኩሉ ነገር ኣብ ህይወትካ ክሰርሕ እንድሕር ኮይኑ ብእምነት ክትምላእ ኣለካ። እምነት ከዓ ካብቲ ቃል እግዚኣብሔር ወፃኢ ክኸውን የብሉ። ናብ ካልእ ክትርኢ የብልካ፣ ናብ ካልእ ክትጥምት የብልካ። ኢሉካ ኣሎ፣ ብኡ ክትከይድ ኣለካ። ኪድ በቃ። 1 ዓመት ክወስድ ይኽእል፣ 2 ዓመት ክወስደልካ፣ 3 ዓመት ክወስደልካ። ክንደይ ዓመት ኣብዚ ጸኒዕና ኣለና? 10 ንላዕሊ። ምናልባት ካልእ 2 ዓመት ክወስደልና ይኽእል እዩ። ኣብቲ ዝብጻሕ ቦታ ክትበጽሕ። ከምኡ እዩ። ክትዓቢ ኣለካ። ትምህርቲ ኣይኮነን ወዲእኻዮ ኮፍ ክትብል። 3 ዓመት ወዲእኻ ሓደ ዲግሪ ሒዝካ ኮፍ ትብል ኣይኮነን። እምነት መዓልቲ መዓልቲ ትምልኡ። ምክንያቱ ምስ ወጻኻ እምነትካ ዝብዝብዝ መዓት ኣሎ። ህይወት በዓሉ ከምኡ እዩ። ኣብዚ ምድሪ ምንባር በዓሉ፣ ብዘይ ዓድኻ ምንባር በዓሉ፣ እቲ ናይ ስራሕ ቻሌንጅ እዩ። ኩሉ ቻሌንጅ እዩ። ነዚ እምነትካ ክብዝብዝ ጥራይ እዩ ዝደሊ። እሱ እንድሕር ጸጥ ኢሉ ኸዓ ንኡ በቃ ወላ ሓንቲ ክትገብር ስለ ዘይክእል ስቕ ይብለካ። ወላ ሓንቲ ስለ ዘይትገብር ብጽቡቕ ትወጽእ፣ ብጽቡቕ ትኣቱ፣ ትሰርሕ፣ ትበልዕ፣ መኪና ትስውር፣ ቆልዑ ጽቡቕ ይዓብዩ፣ ወላ ሓንቲ ኣይትንክፍካ። ተሲእኻ ግን ብእምነት ትእውጅ እንድሕር ኮይንካ ንሱ እዩ በቃ ዝጸልኦ። ኢየሱስ ጎይታ እዩ። ስለዚ ንሕና ኸዓ ከምኡ ኢና። ሃሌሉያ። ብእምነት ንእውጅ፣ ብእምነት ጠጠው ኢልና ንጽሊ ሰባት። ኢየሱስ ጎይታ። ነቲ ቃል ንኣምን፣ ነቲ ቃል ንእመኖ ብራዘርስ፣ ንእመኖ። ኣሚንናዮ ዲና? ኣይኣመንናዮ፣ ገና የድልየና እዩ፣ የድልየና እዩ። ንእሽተይ ንእሽተይ ዝኾነት ደረጃ እንድሕር በጺኻ ወላ ሓንቲ ነገር ጠጠው ከብለካ ኣይክእልን። There is dimension, there is ትኣትወሉ ናይ እምነት ሓይሊ። ኣብኡ እንድሕር ኣቲኻ ኩሉ ነገር ትሪኦ ኢኻ። ኩሉ ዝንቀሳቀስ ነገር በቃ ብመንፈስ ዓይኒ ኢኻ ትሪኦ፣ ብመንፈሳዊ ዓይኒ ኢኻ፣ ብስጋ ኣይትሪኦ። ኣብኡ ደረጃ ክንበጽሕ ኣለና። ምክንያቱም ንሕና መንፈሳዊ ሰብ ኢና። ቁልስ ብስጋ ትሰርሖ ነገራት ኣሎ። ግን ብዙሕ ነገራት ኣሎ። እቲ ዝበዝሕ ኣብ መንፈሳዊ ዓለም ክትሪኦ ዝግብኣካ ነገር ዓይንኻ ተኸፊቱ ኣሎ ተባሂሉ እሞ ተኸፊቱ ኣሎ። ኣይተኸፈተን። ክንኣምኖ ኣለና እቲ ቃል። ፕሬዝ ጋድ። ኣሜን። ኢየሱስ ጎይታ እዩ። ኣብዚ ደረጃ ክንበጽሕ ኢና በናዝሬቱ በኢየሱስ ስም። ካልኣይ ንእምነትና ዘዕብየልና ነገር እንታይ እዩ? ትክክለኛ ዝኾነ ሓሳብ ምሕሳብ። በቃ ራይት ቲንኪንግ፣ ራይት ቲንኪንግ። በቃ እንታይ እዩ ዝብለና እዚ ቃል ኣምላኽ? ኢያሱ 1:8 ነዚ ሕጊ ቃል እዚ ብለይቲ ቀትሪ ሕሰቦ፣ ሕሰቦ። ኣይዲኹም? What you thinking now? ሕጂ እንታይ ንሓስብ? እምነትና ይብዝብዞ እዩ። እምነትና ይብዝብዞ እዩ። ንምንታይ ካልእ ነገር ንሓስብ? ግዜ ኣይነጥፍእ፣ ዘመንና ኣይነጥፋእ እዩ። ንቃል እግዚኣብሔር ነስተንትን። ኢየሱስ ጎይታ እዩ። ኣሜን። ንኢያሱ ክነንብቦ ኢና እስቲ ቃል ብቃል ክኾነልና ምእንታን። ፕሬዝ ጋድ። ብትግርኛ ዘንብበለይ ሰብ ኣሎ? ትምህርቲ ኣትየ ኣለኹ ናይ ትግርኛ ምንባብ። ሶ እታ ወረቐት እስካብ ሕዛ ንእሽተይ ተጸበዩኒ። ኢየሱስ ጎይታ እዩ። የዚህ ሕግ መጽሐፍ ከአፍህ አይለይ፣ ነገር ግን የተጻፈበትን ሁሉ ትጠብቅና ታደርግ ዘንድ። ሪኢኹሙ? ትገብሮ፣ ክትገብሮ ኣለካ። ፕሬዝ ጋድ። ትጠብቅና ትሕልዎ፣ ሽዑ ኸዓ ክትገብሮ ኣለካ። ሽዑ እንታይ ይብሉ? በቀን በሌሊትም ሕሰቡ። ሪኢኹም? ክትሓስብ ክትጅምር ከለኻ ቃል ኣምላኽ ኣብዚ ውሽጢ በግ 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 እዩ ዝብል። ማሻ ካታራ። ኢየሱስ ጎይታ። ዝኾነ ነገር ከቢዱካ ገለ ትሪኦ ዝነበርካ ቃል ክተስተንትን ከለኻ ማሻ እግዚኣብሔር ሓይለ እዩ። ኣሜን። እግዚኣብሔር ሓጎሰ እዩ። ኦ እግዚኣብሔር የሚያሳጣኝ ነገር የለም። በእኔ ላይ የተሰራ መሳሪያ አይከናወንለትም ዝብል ነገር ኣብ ውሽጥኻ ክታስተንትን ከለኻ ኣብኡ ከሎ ኩሉ ነገር ኣብ መንፈሳዊ ዓለም ክልወጥ፣ ኣትሞስፌር ክልወጥ፣ ነገራት እቲ ትሓስቦ ነገር ክልወጥ ከሎ ክትርኢ ኢየሱስ ጎይታ እዩ። ስለዚ ጽቡቕ ሓሳብ ዘለዎ ሰብ ነዚ እምነት እንታይ ይገብሩ? ኪፕ ይገብሩ። ኩሉ ሻዕ ኣብኡ ክጸንዕ ይገብሩ። ካልእ ነገር ትሓስብ ተኾይንካ፣ ተእትወሉ ተኾይንካ፣ ቀልጢፍካ ክትንስሓ ኢኻ ዘለካ። ምክንያቱ እንድሕር ዘይተነሳሕኻ ኣይልወጥን። ተነሲሕኻ ለዊጥካ ናብቲ ቦታ ክትምለስ ኣለካ። ኣነ ጽቡቕ ኣለኹ እናበልካ ትውጽእ ትወጽእ፣ ፊኒሽ። ሓደ መዓልቲ እምነትካ ወዲቑ ኣሎ፣ ዝኾነ ነገር ክገጥመካ ከሎ የለኻ። ተሲሕኻ ምጽላይ ኣይትኽእልን። ክብሪ ንኣምላኽ። ዓበይቲ ንኣገልገልቲ ዝገጥሞም ነገር ወዲያውኑ መሬት እዮም ዘትሕዝዎ። ሽዑ እንታይ ይገብሩ? ነቲ ቃል ይሕዝዎ። ዋው፣ ቃል ክንሕዝ ኣለና ኢሉ ቃል ሒዞም ከም ክጽልዩ ክጅምሩ ከለዉ ነቲ ኣብ ውሽጦም ዘሎ እምነት ሓፍ እናበለ፣ የስ፣ ኣይገርመኩም? ፓስተር ክሪስ ብሓለፈ ግዜ መስኪረልኩም ነይረ። እዚ ፓስተር ክሪስ እንቆላማይ ትፈልጡ ኢኹም ኩሎም። እግዚኣብሔር ይባርኩም። ንዓለም ዘንቀሳቀስ ዘሎ ማለት እዩ። ብወንጌል ይበጽሖ ዘሎ ምድሪ፣ ምድሪ እዩ ዝወርሳ ዘሎ። ኢየሱስ ጎይታ እዩ። ከምኡ ዓይነት ሰባት ይተስኡ። ዝሓለፈ ግዜ ክምስክር ከሎ ኣነ ብጣዕሚ እዩ ዝጥዕም፣ እቲ ብዛዕባ እምነት ከምህር ከሎ ብዙሕ ነገር እዩ ተማሂረ ካብኡ። እሺ፣ እምነት፣ ብዛዕባ እምነት እናመሃረ ከሎ ሓደ ምስክርነት ክነግረኩም ኢሉ ምስክርነቱ ይነግር። ዝገርመኩም ብዙሕ ሰብ ኣብቲ ዝበጻሕካዮ ቦታ ክርእየካ ከሎ ምንም ዘይገጠመካ እዩ ዝመስለካ። እግዚኣብሔር ይመስገን። እዚ ሰብ እዚ ብጓሉ ተፈቲኑ፣ ጓሉ ፓራላይዝድ ኮይና ሓደ መዓልቲ ድንገት፣ ድንገት ካብዚ ግራስ ጠጠው ኢሉ በቃ ምስራሕ ኮፍ ኢላ ምትሳእ ኣብዩ ይሪኣ ተሲ የለን፣ ተሲ የለን። ሽዑ ሰንቢዱ። ወላ ሓንቲ ክገብር እንታይ ክገብር ኣለኒ ሕጂ? ክንደይ ዝሰብኽ ዝነበረ፣ ክንደይ ፈውሲ ዝፍውስ ሰብኣይ፣ እግዚኣብሔር ዝጥቀመሉ ዝነበረ ሰብ ኣብ ህይወቱ ክመጽእ ከሎ ሰንቢዱ፣ ተንቀጥቂጡ፣ እንታይ ከም ዝገብር ጨኒቕኒ ኢሉ። ግን ጨኒቕዎ ኣይተረፈን። እግዚኣብሔር ይመስገን። ኣሜን። ናብ ቦትኡ ተመሊሱ። ያ ቃል ክሕዝ ኣለኒ። ዶክተር ዝበሎ ዊልቸር ክትከይድ እያ ሙሉእ ዘመና። ኣይ እግዚኣብሔር ከምኡ ኣይብልን። ቃል ኣምላኽ ኣለኒ። ነዚ ቃል ክንእውጅ ኣለና። ነዚ ቃል ክንኣምኖ ኣለና ኢሎም እሱን ሰበይቱን ክጽልዩ ከለዉ እታ ቆልዓ ሓደ መዓልቲ ጎይታ ኮይ በቃ ፕሬዝ። ድሕሪኡ ሓኪም ቤት ኣይከደትን። ሱቕ ኢሎም ክጽልዩ፣ ሱቕ ኢሎም ክጽልዩ ሓደ መዓልቲ ከምዚ ጠጠው ኢላ ጎያ። ፕሬዝ ጋድ። ኣሜን። ኢየሱስ ጎይታ። በቃ ነቲ ቃል ኣሚንዎ። በቃ ክንኣምኖ ጥራይ ዘለና፣ ክንሓስቦ ጥራይ ዘለና። ዘይገጥመና ኣይኮነን፣ ክገጥመና እዩ ብዙሕ ነገር። ካብ ሕጂ ንዳሎ። ጽባሕ ንግሆ ነቲ ዝገጥመካ ነገር ክትስእሮ እንድሕር ኮይንካ፣ ሕጂ ነቲ እምነትካ ክተዕብዮ፣ ንእምነትካ ዝኾኑ ነጥብታት ክትሕዝ፣ ክተንብብ፣ ብእምነት ክትንቀሳቐስ፣ ወንጌል ክትወፅእ፣ ንሕሙማት ኢድካ ኣንቢርካ ክትፈትን። ብፍፍተን እኮ ኢኻ ትሪኦ እምበር እኮ በቃ ኦኬ፣ ኣስኻ ናይ ፈውስ መንፈስ እግዚኣብሔር ኣብ ልዕሊኻ ኣቐሚጡሎ። ኦኬ፣ እሞ ጀምር በቃ፣ ካብ ሽኡ ጀሚርካ ዝሓመመ ሰዓል ዝሓዞ ወላ እናጸለኻ ኪድ። ሓደ መዓልቲ እቲ ኣብ ኢድካ ዘሎ ጸጋ ክግለጽ ከሎ ክትርኢ ከለኻ እንታይ ክትከውን? እምነትካ እቲ በቲ ዝኣመንካዮ መጠን ንላዕሊ ልዕል ይብል። ፕሬዝ ጋድ። ኢየሱስ ጎይታ እዩ። ኣሜን። ስለዚ ጽቡቕ ሓሳብ፣ ትኽክለኛ ሓሳብ፣ ቃል ኣምላኽ ዝኾነ ሓሳብ ክንሓስብ ከም ዝኾነ የረድአና። እምነትና እዚ ነገር እዚ የዕብዮ ማለት እዩ። ኢየሱስ ጎይታ እዩ። ወላ መዝሙር 91 እንድሕር ኬድና፣ መዝሙር 91 ክነንብቦ ኢና። ኢየሱስ ጎይታ እዩ። ቀዳማይ ሳሙኤል ኢቭን 17 ንዳዊት እንድሕር ርኢናዮ፣ ምሳሌ ዳዊት ሲ ብምንታይ እሞ ስኢርዎ ንሳኦል፣ ንጎልያድ? ከመይ ስኢርዎ? ብእምነት እዩ። ንእሽተይ እዩ ምሽ? ግን እቲ ሰብ እንታይ እዩ? ዓብዪ እዩ። ንህዝቢ እስራኤል መዓልቲ መዓልቲ እናወፀ ዘፈራርሕ። ሓደ መዓልቲ ግን እዚ ሰብ እዚ ዝኣምኖ ሓደ፣ ዝሓስቦ ሓደ ነገር፣ ጎይታ፣ ኢየሱስ ጎይታ፣ ንጎይታ ሃያል ምዃኑ፣ ጎይታ ጥራይ ዓቢ ካብ ኩሉ ምዃኑ፣ እዚ ጥራይ እዩ ዝሓስብ። ካልእ መፂኡ ጎይታዬ እንድሕር ኢሉ፣ ኖ፣ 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 እዚ ጎይታ ኣይኮነን። ጎይታማ ኣምላኸይ ዝሰርሕ፣ ዘለማመደኒ፣ ዝመጽእ፣ ዝሰምዕ፣ ዝርኢ ኣምላኽ እዩ። ስለዚ እዚ ጎይታ ኣይኮንካ ንስኻ። እንዲያውም ጎይታይ ስለ ዝበልካ በቲ ዝበልካዮ ቃል ክመጸካ እዩ። ሃሌሉያ። ፕሬዝ ጋድ። ከምዚ ኢኻ ትብሎ። ጎልያድ ኣብ ቅድሜኻ እንድሕር መጺኡ በቲ ዝተገዳደርካዮ፣ በቲ እግዚኣብሔር ሽም ብኡ መጺእካ ኣለኹ ኢልካ፣ ቡም። ዳዊት ንእሽተይ ገና ልቡ ግን ዝዓበየ፣ ዝኣመነ፣ ዝሓስቦ ቃል ጥራይ። ደቂሱ ቃል። ከምኡ ኢሉ እኮ፣ "ንከይብድለካስ ንቃልካ ኣብ ልበይ ኣቁሮ" ኢሉ። እንድሕር ተኣቂሩ ካልእ ነገር ክትብል ኣይትኽእል። ዝኾነ ነገር ክትርኢ ከለኻ ቃል ኣምላኽ ትመጽእ። ፕሬዝ ጋድ። ኣሜን። ንጎልያድ ስዒሩ ህዝቢ እስራኤል ነጻ። ፕሬዝ ጋድ። ኣሜን። ብሓደ ዳዊት፣ ብሓደ ንኣኻ፣ እስኻ ክኸውን፣ ንኣኻ፣ ንኣይ እዩ ዝጽበየና ዘሎ። ብዙሓት ነጻ ክወጹ። ነዚ እምነት ሒዝና ኢና ክንወጽእ ዘለና። ክብሪ ንኣምላኽ። ጎልያድ ዝኾኖም፣ ህዝቢ ሸወደን ጎልያድ ክኾንዎም ዘሎ፣ ኣብ ህይወቶም ዘሰቃዮም ዘሎ እንታይ እዩ? ንሕና ኢና ክንፍውሶም ንኽእል። ንኣና ይጽበየና ኣሎ ጎይታ። ኣሜን። ኢየሱስ ጎይታ። ኢየሱስ ጎይታ። ኣሜን። ኣሜን ዶ? ኣሜን። ስለዚ ጽቡቕ ሓሳብ ክንሓስብ ኢና። ኢየሱስ ጎይታ። ኣሜን። ዳዊት ሪኢኹሞ፣ እዚ ዝተለማመደ እንታይ ገይሩ? መዝሙር 91፣ "በልዑል መጠጊያ የሚኖር ሁሉን በሚችል ኣምላክ ጥላ ውስጥ ያድራል።" ኣሚንዎ ኣሎ እዚ ኣምላኽ። ኣብ እግዚኣብሔር ዝነብር ብኡ ተኸሊሉ ይነብር። ፕሬዝ ጋድ። ካልእ ነገር ክትንክፎ ኣይክእልን። "እግዚአብሔር አንተ መታመኛዬ ነህ እለዋለሁ፣ አምላኬ መሸሸጊያዬ ነው፣ በእርሱም እታመናለሁ።" ብኡ ክእመን እዩ። ካልእ ነገር ኣይትንክፈንን በቃ። ኢየሱስ ጎይታ። እዚ ዝኣምን መን እዩ? ዳዊት። መን እዩ ዝኣምን ካልእ? ንሕና። ክንእውጆ ኣለና እዚ መዓልቲ መዓልቲ። ቀጺሉ እንታይ ኢሉ? "እርሱ ከአዳኝ ወጥመድ።" ዝመጸካ ነገር ክህልወካ ከሚያጠምዱ አዳኝ ወጥመዶች የሚያስደነግጥ ነገር ያድንሃል። በላባዎቹ ይጋርድሃል፣ በክንፎቹም በታች ትተማመናለህ። እውነት እንደ ጋሻ ይከብሃል። ከሌሊት ግርማ፣ ከቀን ከሚበር ፍላጻ። ኣይገርምኩም? ኣብ ለይቲ ዝበሩ መናፍስቶት ኣለዉ ማለት እዩ። ከምዚ ዝነግረካ ሪኢኹም፣ ሕጂ ብለይቲ መጺኡ ናባይ ኣብ ርእሰይ ኮፍ ኣቢሉ እቲ ሕማም። ስቕ ኢልካ ተትድቅስ ደቂስካ ኢኻ። ተሲእኻ ግን እንታይ ክትብል ኣለካ? ማይ ጋድ፣ ከሌሊት ግርማ፣ በቀን ከሚበር ፍላጻ፣ በጨለማ ከሚሄድ ክፉ ነገር፣ ከአደጋና ከቀትር ጋኔን አልፈራም። ፕሬዝ ጋድ። አልፈራም። በአጠገቤ 1000 በቀኝ 10,000 ይወድቃሉ፣ ወደ እኔም አይቀርቡም። ከምዚ ኢኹም ተንብቡ፣ ንኣይ ኢለ እየ ዘንብቦ ኣነ ሕጂ። በዓይኖችህ ትመለከተኛለህ፣ የኃጥአን ብድራትም አያለሁ። አቤቱ አንተ ተስፋዬ ነህ፣ የልዑል መጠጊያ አደርግሃለሁ። ክፉ ነገር ወደ እኔ አይቀርብም፣ መቅሰፍት ወደ ቤቴም አይገባም። በመንገድ ሁሉ ትጠብቀኝ ዘንድ መላእክት ስለ እኔ አንተ አዝዘሃል። ስለ እኔ እናበል። ሪኢኹም? ስለ ንኣይ፣ ስለ ኣይ፣ ስለ ኣይ፣ ስለ ኣይ እንዳበልካ። እግሬም በድንጋይ እንዳይሰናከሉ በእጆችህ ታነሳኛለህ። በተኩላና በእባብ ላይ እጫማለሁ፣ አንበሳም ዘንዶም እረግጣለሁ። በአንተ ተማምኛለሁ፣ አስጥለኸኛል። በስሜም አውቀኸኛል፣ ትጋርደኛለህ። ሪኢኹም? ትቅይርዎ በቃ ንኣኻ። ሽዑ ትጠራኛለህም፣ እጠራሃለሁም ትመልስልኛለህ። ከመከራም ሁሉ ታድነኛለህ። ሃሌሉያ። ታከብረኝማለህ። ረጅም ዕድሜም ታጠግበኛለህ። ኦ፣ ማዳንህንም ለዘላለም አያለሁ ኢልካ ኣንብባ። ቴንክ ዩ፣ ኣሜን ኢልካ ትወጽእ በቃ። ፊኒሽ። ሽዑ ሰሚዕካ ኣሎ፣ ኩሉ ነገር ፈሊጡ ኣሎ። ብኣኻ ኣይጽግዓካ። ምክንያቱ ኣብ ኣጠገብካስ 1000 ወዲቑ። ፕሬዝ ጋድ። በቀኝ 1000፣ በግራ 10,000 ወዲቑ። ፕሬዝ ጋድ። ኢየሱስ ጎይታ እዩ። ኣሜን። ስለዚ እዚ ሓሳብ እዚ ክንሓስብ ኣለና። መዝሙር ዳዊት ክንሓስቦ ኣለና። ዝኾነ ነገር ክጨንቃኻ ከሎ መዝሙር ዳዊት ቀላል፣ ኩሉ ሰብ ዝፈልጦ። ስለ ዝፈለጥካዮ ግን ትነብሮ ኣለካ ማለት እዩ። እምነትካ ኣብ እምነትካ ትኣቱ ኣሎ። እቲ ውሽጥኻ ብእምነት ክዓቢ ኣሎ። እዚ ነገር ደጋጊምካ ክትዛረብ ከለኻ፣ ሓደ ምስክርነት ሰሚዐ፣ ወዲ ሓሚሙ መዝሙር 91 መዓልቲ መዓልቲ ትዛረብ። ተሲኣ በቃ ትዛረብ፣ ትዛረብ፣ ትዛረብ። እዚ ተወሰነ ግዜ እቲ ወዲ ተፈዊሱ። ክፉእ ሕማም ተኣዊጁ ነይሩ። ኢየሱስ ጎይታ እዩ። ስለዚ እዚ መዝሙር ዳዊት 91 በረከት እዩ። እዚ ነገር ንሕሰብ። ቃል ኣምላኽ ኢሉና ኣሎ። ነቲ ቃል ጥራሕ ሕሰብ። ካልእ ኣይትሕሰቡ። ክፉእ ነገር ኣይንሕሰብ። እንታይ ይገድሽኒ? ቻው። በቃ ኣይሰማማዕን፣ ኣይትሰማማዕ። ኣነ በዚ ክኸይድ፣ ንስኻ በዚ። ኣብርሃምን መን ሽሙ? ሎጥ። ቻው ክትበሃል ኣለካ። ስለዚ እምነት ኩሉ ሰብ ሓደ ዓይነት ኣይኮነን። ኣብ ቅዱሳን ኣይኮንኩን ዝብለኩም። ኣብ ካልእ ቦታ። ኣብ ቅዱሳን ሓውኻ እዩ። ብዘይ ሓውኻ ክትኣቢ ኸዓ ኣይትኽእልን። ኣብዚ ኣሎ። ብዘይ ሕብረት እምነትካ ክኣቢ ድሕር ደሊኻ ኣብ ሕብረት እዩ። ኖ፣ ኖ፣ ኖ። በይነይ ይጽሊ ኣለኹ። ኖ፣ ኣይትጽሊ ክነግረካ። በይንኻ? ኖ፣ ኖ፣ ሓይልኻ ይምላእ። እምነት ኣብዚ መጺኻ ክትምላእ። እግዚኣብሔር ኣብዚ ዘእመቶ በረኸት ዓቢ እዩ። ኣብዚ መጺኣ ኣነ ክዝምር፣ ክጽሊ ከለኹ ከመይ ይመስለኩም ሓፍ ኢሉ ዝኸይድ እምነት? እምነት ስለ ዘይብለይ ኣይኮነን። ግን ካብቲ ዘለካ ይውሰኸልካ። ነዚ ነገር ክትኣምኖ ኣለካ። ቸርች ክትከይድ ከለኻ ኩሉ ሻዕ ርእሲ ምታት ዝኾነካ ተኾይኑ ኣይተረድኣካ እምነት ኣበይ ከም ዘሎ። ስለዚ እምነት ኣበይ ኣሎ? ኣብ ቸርች፣ ኣብ ሕብረት፣ ኣብ ነፍሲ ወከፍና ዘሎ ጸጋ ትከፋፈል። ንሱ ኸዓ እንታይ ይገብረካ? ሓፍ የብለካ። ምኻድ ዘሰኣነካ ምሳይ ትኸይድ። ከምዚ ሕጂ ሎሚ ዝበልናዮ፣ ኣልኣዛር ኣይሞተን ኣሎ። የዘክረካ። እወ ኣይሞተን ኣሎ ትብል ሽዑ። ርኢኻ? ሓደ ሓደ ግዜ ትርስዖ፣ ቢዚ ትኸውን ገለ ገለ ምሽ? ከም ሰብካ ትመላለስ። ኣልኣዛር ኣይሞተን ኣሎ፣ ኣይ ኣይሞተን ኣሎ ክብል ከሎ፣ ዋው! ለካ ፍሉይ ሰብ ኢኻ። ራእይ ዘለካ ሰብ። ዮሴፍ ኢኻ ለኻ። ንዓለም ዝተጸውዓካ። ፕሬዝ ጋድ። ኣሜን። ሽዑ ሓፍ ይብል። ሽዑ ክትወጽእ ከላ እናሰሓካ። ኣልኣዛር ኣይሞተን ኣሎ። ኣሜን። ማዕጾ ኣቲኻ ገዛ ክትኣቱ ከላ፣ ኣልኣዛር ኣይሞተን ኣሎ። ኣልኣዛር ኣይሞተን ኣሎ። ኦ፣ ራእይ ኣይሞተን ኣሎ። ራእይ ኣይሞተን ኣሎ። እምነተይ ኣይሞተን ኣሎ። እምነተይ ኣይሞተን ኣሎ። ኦ፣ ፋዘር ሎርድ ጂሰስ። እዚ ቸርች እዚ ብዙሓት ሙታን ዝትስእዎ ቤት እዩ ዝኸውን። ዝገርመኩም ኣይኮነን እዚ እንቆቅልሽ ንእሽተይ ነገር ሙታን። ፕሬዝ ጋድ። ናይ እምነት ሰባት ኣብዚ ቤት ክትስኡ እዮም። ኢየሱስ ጎይታ እዩ። ብዚ ፍረ ክንግለጽ ኢና። ሙሉእ ሸውደን ንሕና ኣይንፈልጥን እምበር እዚኣ ኣንጾኪያ ማለት ሙሉእ ዓለም እያ ተፈሊጣ። ሙሉእ ዓለም ብኣምልኾና በቃ ብብዙሕ ነገር እቲ መንፈስ ባዕሉ ይዛረብ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ብዙሕ ሰብ ይድውለልካ እዩ። ፕሬዝ ጋድ። ኢየሱስ ጎይታ እዩ። ሳልሳይ ቀዳማይ እንታይ ኢልና? ምስማዕ ካብ ቃል ኣምላኽ፣ እዚ እምነትና ከም ዘዕቢ። ካልኣይ ከዓ ምሕሳብ። ሳልሳይ ብቋንቋ ምጽላይ። ቋንቋ ምጽላይ። እግዚኣብሔር ይመስገን። እዚ ሓደ ናይ እምነት መሳርያ እግዚኣብሔር ብነፃ ዝሃበና በረከት እዩ። እዚ እንድሕር ክንጥቀመሉ እንድሕር ክኢልና ብጣዕሚ ብጣዕሚ እንታይ ይገብረና? የዕብየና። ኢየሱስ ጎይታ እዩ። ብቃል እኮ ቃልካ እኮ ይውዳእ እዩ። ተዛሪብካ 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 ፊኒሽድ። ብቋንቋ ትጽሊ ከለኻ ግን ብመንፈስ ኢኻ ትጽሊ። ምስ እግዚኣብሔር ይዘራረብ እዩ። ሚስጥር እዩ ዝዘራረብ። ባይዘው ሚስጥር ኢቭን ሰይጣን ኣይሰምዖ። ምኽንያቱ እግዚኣብሔርን እስኻን ትረዳድእሉ ቃላት እዩ። ኢየሱስ ጎይታ እዩ። ኣብ ቀዳማይ ቆሮንቶስ 14። 14:4 እዩ። ያ ቀዳማይ ቆሮንቶስ ላሻካታራ። ሃሌሉያ። በልሳን የሚናገር ራሱን ያንጻል ይብል። ትንቢት የሚናገር ግን ማህበሩን ያንጻል። ሪኢኹም? ብልሳን ክትጽሊ ከለኻ ንርእስኻ እንታይ ትገብር? እምነት ይመላእ ማለት እዩ። እምነት ይምላእ። ይሓንጾ። ኣብቲ ዘለዎ እምነት እንታይ ይገብሩ? ይሓንጾ። ቢልድ ይገብሩ፣ ቢልድ ይገብሩ፣ ቢልድ ይገብሩ። ሽኡ ማይ ጋድ ኩሉ ነገር ክልወጥ ከሎ ክትሪኦ። ተሞኪርኩም ተሞክሩ። ብመዓልቲ 1 ሰዓት ጸልዩ እስቲ። ብመዓልቲ 1 ሰዓት ከይቋረጹ። ካብ ስራሕ መጺኻ ቀጥታ ናብ ቋንቋ ምጸላይ። ቀጥታ ናይ ቋንቋ ምጸላይ። ሓደ ነገር ክልወጥ ከሎ ትሪኣ ኣብ ህይወትካ። ብጣዕሚ ዝከብደካ ዝነበረ ነገር ቀሊል ኮይኑ ትሪኦ። እግዚኣብሔር ጽቡቕ ሓሳባት የምጸልካ። ጽቡቕ መረዳእ የምጸልካ። ሽኡ የቕልሎ እቲ ነገር። ምስ ኣመንካ ሽኡ ምቕላሉ ሽኡ እዩ ዝልወጥ። ሽኡ ኣብ መንፈሳዊ ዓለም ተቐይሮ ትሪኦ። ወላ ሓንቲ ከይተዛረብካ። ፕሬዝ ጋድ። ኣብዚ እኮ እዩ ዘሎ ለውጢ። ፕሬዝ ጋድ። ስለዚ እዚ ነገርና ክልወጥ እንድሕር ኮይኑ ብቋንቋ ንጸሊ። በቃ ኣብ ይሁዳ እውን ከምኡ እዩ ዝብል። ይሁዳ 1:20 እንታይ ይብለና? እቲ ብቋንቋ ዝጽሊ ንርእሱ እንታይ ቢልድ ይገብር፣ ነቲ እምነት። ፕሬዝ ጋድ። እስቲ ኣንብባ ይሁዳ 1:20። ሓደ ሓደ ግዜ እኮ ኩሉ ንፈልጦ ይመስለና፣ እቲ ቃል ዝፍለጥ ኣይኮነን። ክንለምዶ የብልናን። ፕሬዝ ጋድ። ክነስተንትኖ ጥራይ እዩ ዘለና። ኤክሰርሳይዝ ክንገብሮ ጥራይ እዩ ዘለና። ኢየሱስ ጎይታ እዩ። ንስኻትኩም ግና ኣቱም ፍቑራተይ፣ በታ ካብ ኩሉ እተቐደሰት እምነትኩም ንርእሶም እናሃነጽኩም ብመንፈስ ቅዱስ እናጸለኹም። ኣሜን። ሕጂ ረኣዩ፣ ብመንፈስ ቅዱስ እናጸለኹም ዝብሎ ብመንፈስ ምጽላይ፣ ብቋንቋ ምጽላይ። ቋንቋ ክትጽሊ፣ ብመንፈስ ክትጽሊ ከለኻ ተሓንጾ። እቲ እምነትካ እንታይ ይኸውን? ይዓቢ፣ ይዓቢ። ኢየሱስ ጎይታ እዩ። ስለዚ ብቋንቋ ምጽላይ ሲሪየስ እዩ። ሲሪየስ፣ ኢትስ ሲሪየስ፣ ብጣዕሚ ሲሪየስ ጉዳይ። ሱቕ ኢልካ ብራ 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 ኢልካ ትወጽኦ ነገር ኣይኮነን። ጀሚርካ ብደንቢ ክትጽሊ ኣለካ። ሻካ ታራማት ዲፕ፣ በቃ ዲፕ፣ በቃ ብደንቢ 1 ሰዓት 2 ሰዓት ብቋንቋ ጥራይ ምጽላይ። ኢየሱስ ጎይታ እዩ። ሃሌሉያ። እዚ እንታይ ይገብሮ? እምነትካ። ፕሬዝ ጋድ። ሓደ ምስክርነት ክምስክር ከሎ ዝሰማዕኩ ሓደ ጻዕዳ ካብ ስራሕ መጺኡ ኣብ ገዝኡ ዳይሬክት ምስ ኣተወ ቦርስኡ ኮፍ ኣቢሉ ናብ ጸሎት ክፍሉ ይኣቱ። ናብቲ ጸሎት ክፍሉ ምስ ኣተወ ብቋንቋ ምጽላይ ይጅምር። ብጣዕሚ ስለ ዝተረድኦ ማለት እዩ። ብጣዕሚ ተረዲኡ ብቋንቋ ይጽሊ፣ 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 ይጽሊ። ዝገርመኩም እናጸለየ እናጸለየ ዝገርመኩም እቲ ቋንቋ ሓደ እቲ ቋንቋ ተቀይሩ፣ ካልኣይ እቲ ቋንቋ እናጸለየ ባዕሉ ይትርጉሞ ጀሚሩ። ሚስጥራት ይቅበል ጀሚሩ። ሚስጥር ጥራይ ምዝራብ ዘይኮነስ እቲ ሚስጥር ይቅበል ጀሚሩ። መልእክቲ ይቅበል ጀሚሩ። ንኣሜሪካን መልእክቲ፣ ንኣሜሪካ ዝኸውን መልእክቲ፣ ንብዙሓት ሰባት ንኔሽን ዝኸውን መልእኽቲ ይቅበል ጀመረ። ይጽሊ ይጽሊ፣ ካልእ ዳይሜንሽን፣ ኣብ ካልእ ዳይሜንሽን እቲ መንፈስ ኣምላኽ ኣብ ዘይብጻሕ ቦታ ኣብጺሑ። ሽዑ እቲ ሰብ በቃ መጽሓፍ ክጽሕፍ ጀሚሩ፣ ብዙሕ ነገር ክሰርሕ ጀሚሩ፣ ብዙሕ ሓሳባት ይቅበል ጀሚሩ። ቃላት በቃ ብዙሕ ሓሳባት እናተቐበለ ይጽሕፉ ይጽሕፉ፣ ሽዑ መጽሓፍታት ይጽሕፍ ጀሚሩ። ክብሪ ንኣምላኽና። ስለዚ ብቋንቋ ክንጽሊ ከለና ኖርማል ኣይኮነን። ቋንቋ ምጽላይ ክንኣምኖ ኣለና። ዘይንኣምኖ ሰባት ክንኣምን ኣለና። ቃል ኣምላኽ ክንኣምን እንድሕር ኮይንና ኸኣ 100 ካብ 100 እያ። ወላ ሓንቲ እዚ ኣሚነ፣ እዚ ኣይኣምናን፣ እዚ ኣይልወጥን፣ እዚ ክልወጥ ክትብሎ ነገር ኣይኮነን። ክትልውጦ ኣይትኽእልን። ቃል ኣምላኽ ህያው እዩ። ዝሰርሕ፣ ሃሌሉያ፣ ዘስልጥ እዩ ኸኣ። ፕሬዝ ጋድ። ስለዚ ኩሉ ክንኣምኖ ኣለና። ስለዚ ብእምነት ብመንፈስ ምጽላይ ኢየሱስ ጎይታ እዩ። እዚ ንእምነትና እንታይ ገብሮ? የዕብዮ። ሽዑ እምነትካ ቢልድ ምስ ገበርካ ዝኾነ ነገር ኣይከብደካ። ኤክሰርሳይዝ ክትገብር ማለት እዩ። ፊኒሽ። ኦልሬዲ እስኻስ ኣብ ዝኾነ ዘይረኣይ ነገር ውስጥ እስኻ ግን ዝረኣኻ ዝኾነ ነገር ግበር ምስ ተባሃልካ ስቕ ኢልካ ኢኻ ትገብር። ፕሬዝ ጋድ። ትብዓት ብምልኣት ትምላእ ማለት እዩ። ትብዓት ዘለዎ ሰብ። ወንጌል ክትወፅእ ከለኻ ወንጌል ክትፅሊ ኢኻ ምሽ? ክትፅሊ ከለኻ ብቲ መጠን እምነትካ እያ ክትወፅእ ትኽእል። ዘይኣመንካ ክትወፅእ ኣይትኽእል። ክትዛረብ ኣይትኽእል። ትብዓት ኣይትረክብ። ስለዚ ትብዓትካ ኣብ እምነትካ እዩ ዘሎ። ሓይልኻ ኣብቲ እምነት እዩ ዘሎ። ኢትስ ኢምፖርታንት ንጥረ ነገር። ኢየሱስ ጎይታ እዩ። ራብዓይ ንነፍስኻ ምዝራብ። ንነፍስኻ ምዝራብ። ኢየሱስ ጎይታ። እንታይ ትገብር ኣለካ? ንነፍስኻ ክትሰምዓ የብልካ። ንስኻ ናይ ነፍስኻ ገዛኢ እምበር ነፍስኻ ናትካ ገዛኢ ክትከውን የብልካ። ንርእስኻስ ኣሕሊፍካ ክትህባ የብልካ። ምኽንያቱ ብዙሕ ነገርሲ ደኪምካ ኣለኻ እዩ ዝብለካ። ደኪምካ ኣለኻ። ኢየሱስ ዝሓለፈ ግዜ ብዛዕባ ኬነት ሃገን ይዛረብ ነይሩ መራሒ። ኬነት ሃገን ደቅስ ደቅስ እዩ ዝብለኒ ሕጂ ኢልዎ። ከምኡ ክትኣምን የብልኪ። ክትፍወሲ ክትኣምኒ ጥራይ ዘለኪ። ስለዚ ሕጂ ኣነ ውሽጠይ ዝሓስቦ እንታይ እዩ? ደቅስ ጥራይ እዩ ዝብለኒ። ደኺምካ ኣለኻ ደቅስ። ስለዚ እሱ ኣብቲ ነብሱ ተዝምርኮዝ ነይሩ፣ በቃ ጽባሕ ኣብቲ ኮንግሪጌሽን ምጺ ሽዑ እንጽለልኪ ኢና። ምኽንያቱ ሽዑ እዩ ዝብርትዕ ኣብቲ ኮንግሪጌሽን ከም ሰብ ማለት እዩ። ንሱ ግን ናይ እምነት ሰብ ስለ ዝኾነ እንታይ ኢልዎ? ኖ ኖ ኖ፣ ኣነ ናይ ውሽጠይ ዘይኮነ እቲ ጎይታ ዝበለኒ እንታይ ጸልዩላ እታ ሰብ ከዓ ተፈዊሳ። ኢየሱስ ጎይታ። ኣሜን። ከይዱ ደቂሱ። ፕሬዝ ጋድ። ኣሜን። ኢየሱስ ጎይታ። ኣሜን። ስለዚ ነብስና ናትና ገዛኢ ክትከውን የብላ። ንጎ ክትስእ ከለኻ፣ በቃ ጸሎት ክትስእ ከለኻ ደኪምካ ኣለኻ። ደኪምካ ኣለኻ። ሎሚ ደኣ ስራሕ ምሽ ዝሓለፈ ግዜ ኣምሲኻ ትሰሪኻ። ደቅስ እሞ ደቅስ ደቅስ። ኦኬ፣ ከይድካ ለጥ ኢኻ። ኣቤት ትወስደካ እንቅልፍ ኸዓ። ዝወስደካ ድቃስ በጥ ኢኻ ትብል። ሽዑ ክትስእ ከለኻ ኦልሬዲ ኣብ መንፈሳዊ ዓለም ብዙሕ ነገር ተሳኢርካ ኣለኻ። ግን ብስጋ ረኺእኻ ትስእ። ዋው፣ ኣሜዚንግ። ዛሬ የተኛሁት ተስእ ኣለኹ። በቃ ኢየሱስ ጎይታ እዩ። ምድቃስ ኣይኮንኩን ዝብለኩም ዘለኹ። ደቅስ፣ ግን እቲ ናይ ጸሎት ግዜኻ፣ እቲ ትውስኖ ግዜ ክሓልፍ የብሉ። ብጣዕሚ ብጣዕሚ ዲስፕሊን ክንገብር ኣለና ኣብዚ ግዜ። ምክንያቱ ደኪምካ ደቂስካ ብዙሕ ነገር ዝብለካ ነብስኻ። ስለዚ ዳዊት ነዚኣ እስቲ ንነፍሲ እንታይ ከም ዝበላ ንረኣያ። ዳዊት መቸም ጎይታ ይባርኮ። ሃሌሉያ። 103 ካብ 1 እስካብ 3 ከነንብቦ ይኣኽለና መስለኒ። እንታይ ኢልዋ መስለኩም? ነፍሴ ሆይ እግዚአብሔርን ባርኪ፣ አጥንቶች ሁሉ የተቀደሰ ስሙን። ነፍሴ ሆይ እግዚአብሔርን ባርኪ። ርኢኹም? ምስጋናውን ሁሉ አትርሺ። ኣብዚ ሕጂ ብዙሕ ነገር ክትዛረብ ትኽእል ኢኻ። ማይ ጋድ፣ ብዙሕ ነገር። ኣይተባረካን እኮ እዩ ዝብለካ ሰይጣን። ኖ፣ ኣይተባረካን፣ ነብስኻ ኣይተባረካን ትብለካ። ንስኻ ኸ ተባሪኸ ኣለኹ። ሕጂ ቃልሲ እዩ ዝኸውን ኩሉ ሻዕ። ኣይተባረካን፣ ተባሪኸ ኣለኹ። ኣይተባረካን፣ ኣልምዳ ንነብስኻ። ሽዑ ትምልሰልካ ሓደ መዓልቲ ተባሪኸ ኣለኹ፣ የስ ትብለካ። ክትዛረብ ኣለካ። እሳ ኩሉ ሻዕ እንታይ ትብለካ? ኖ፣ እስኻ ኣይኮንካን። ኣነ ናይ እግዚኣብሔር ወዲ እግዚኣብሔር፣ የእግዚአብሔር ልጅ ነኝ ስትል፣ ኖ አይደለህም። የድሮ ነገር ያመጣና ይከሳል። ንነብስኻ ይኸሰካ። ሽዑ እንታይ ትብል ንስኻ? ትሰምዓ ኣለኻ። ሽዑ ኮንትሮል ትገብረካ። መዓልቲ መዓልቲ ክትስእ ክትብል ከለኻ ክትጽሊ፣ ኣእምሮኻ እንታይ ይብለካ? ይኸሰካ። ከሳሲ መንፈስ። ነዚ እንታይ ክትገብሮ ኣለካ? እምነትካ ሕጂ እዚ ይበልኦ እዩ። ይበልኦ። ሓደ መዓልቲ ይብል፣ ክልተ መዓልቲ፣ ሰለስተ መዓልቲ። ምጽላይ እንድሕር ኣቢካ ኣብ ሕብረት ምጻእ። ኣብ ሕብረት ይጸለየልካ። እግዚኣብሔር ብህብረት ይሰርሕ። ናትካ እምነት እንድሕር ዘየለ ብካልእ እምነት ይሰርሕ። እምነት ብብዙሕ መንገዲ ይሰርሕ። ብርእስኻ ይሰርሕ፣ ብካልእ ሰብ እምነት ይሰርሕ፣ ብክልተ ሰብ እምነት ይሰርሕ። ስለዚ እቲ ዝኣመነ ሰብ እንታይ ይብለካ? ኢምፓርት ይገብረካ። ሽዑ እቲ ዝኽልክለካ ዝነበረ፣ ዘሸግረካ ዝነበረ ነገር እንታይ እዩ? ይስበር። ግድ እዩ። ሽዑ እንታይ ክትብል ትጅምር? ነፍሴ ሆይ እግዚኣብሔርን ባርኪ ክትብል ትጅምር። አጥንቶቼ ሆይ የተቀደሰውን ስሙ። ስለ ነፍሴ ሆይ እግዚአብሔርን ባርኪ፣ አመስግኒ፣ ሁሉን አትርሺ፣ ኃጢአትሽ ሁሉ ይቅር የሚል፣ ደዌሽን ሁሉ የሚፈውስ። አይገርም እኮ። ወላ እኮ ሓሚምካ ኣላ። ተሓሚምካ ኣላ። ሓደ ዘመድ ገለ እኮ ብሓደ ነገር እንድሕር ሞይቱ፣ ብዙሕ ሰብ ከምኡ ይሰምዕ ኣነ ምስክርነት። ሓውኻ ገለ ምስ ሞተ፣ ከምኡ ዓይነት ሓሳብ ይመጸካ። ሓውኻ ምሽ ሞይቱ፣ ንስኻ እውን እኮ ጽባሕ ክትመውት ኢኻ። እዚ ሕማም ናባኻ ክመጽእ እዩ ክብለካ ይኽእል። ሱቕ ኢልካ ትሰምዖ ተኾይንካ፣ ካብ ሰለስተ መዓልቲ እንድሕር ሓሊፍካ ሽግር ኣሎ ማለት እዩ። ሰለስተ ኣብ ወልድ መንፈስ ቅዱስ ክትሓልፍ የብልካን። ሓደ፣ ክልተ፣ ኣብ ሳልሳይ መዓልቲ ቸርች ክትመጽእ ኣለካ። ኣይከኣልካን። ኣታ ከምዚ ዓይነት ክስ ኣለኒ፣ ጸልዩለይ፣ ክስበር ደሊ ኣለኹ። ምስ ተዛረብካ ኦልሬዲ ተሰቢሩ። ምስ ኣመንካ ማለት እዩ። ክትእመን ጥራይ እዩ ዘለካ። ፕሬዝ ጋድ። ኢየሱስ ጎይታ እዩ። ስለዚ ደዌሽንም ሁሉ ፈውሷል ኢልዎ። ኣሜን። ሃሌሉያ። ተፈዊሰ ኣለኹ። I am free in Jesus' name. Amen. Thank you, Father. Amen. ሃሌሉያ። Praise God. ኣሜን። አምስተኛው ፌሎሺፕ ነው። ህብረት ምግባር። ህብረት ምግባር። ህብረት ምግባር እቲ እምነትካ እንታይ ይገብሮ? የዕብዮ እዩ። የዕብዮ እዩ። ኣብ ግብረ ሃዋርያት 16 እንታይ ይገብሩ ነይሩ? ምስቲ ንረኣዩ። ኢየሱስ ጎይታ እዩ። ብዛዕባ ህብረት ኩሉ ሻዕ ግብረ ሃዋርያት ኢኻ ትዝክሮ። ኢየሱስ ጎይታ እዩ። በከተማዎቹ ሲዞሩ በኢየሩሳሌም የነበሩት ሐዋርያትና ሽማግሌዎች የቆጠሩትን ሥርዓት ይጠብቁ ዘንድ ሰጧቸው። አብያተ ክርስቲያናትም በሃይማኖታቸው ይበረቱ ነበር፣ በቁጥርም ዕለት ዕለት ይበዙ ነበር። ኢየሱስ ኣበይ? ኣብቲ ሕብረት። እንታይ ይብሉ ነይሮም? ሃይማኖት ዝብሉ ብእምነት ማለት፣ ብእምነቶም ይብርትዑ ነይሮም። ብእምነቶም እንታይ ክገብሩ ከለዉ? ብሓባር ክጽልዩ ከለዉ፣ ብሓባር ክወጹ ክኣትዉ ከለዉ፣ ሰባት እንታይ ይብሉ ነይሮም? ይውስኹ ነይሮም። ናይ መን እዩ እዚ እምነት? ናይ ሕብረት እምነት። ብሕብረት ተወጽኦ ትኣትዎ ነገር እንታይ ፍሬያማ ይገብረካ። ስለዚ ኣብዚ ብእምነት ንጽልዮ፣ ኣብዚ ብእምነት ንካፈሎ ቃል፣ ኣብዚ ንዝምሮ፣ ንጽልዮ ኩሉ እንታይ ትካፈል ኢኻ? እምነት ትካፈል ኢኻ። ብእምነት፣ ሃሌሉያ፣ ይብርትኡ ነበሩ። ብእምነት ይብርትኡ ነበሩ። ሽዑ ኸዓ ብእምነት በርቲኦም ብትብዓት ኸዓ ወፂኦም ወንጌል ይሰብኩ። ምስ ሰበኹ ኸዓ ብፍረ ይምለሱ። ሰባት ናብኦም ይውሰኹ ነበሩ። በቃ ብቲ ናቶም ኣሰራርሓ፣ ብቲ ናቶም እምነት፣ ብቲ ናቶም ዝወፅኦ ዝኣትዎ ነገር ብጣዕሚ ስለ ዝተሓጎሱ እንታይ ይገብሩ? ይመፁ። ኢየሱስ ጎይታ እዩ። ስለዚ ሕብረት እንታይ እዩ? ሓደ ናይ እምነት መዕበዪ ቦታ እዩ። ስለዚ ካብ እምነት፣ ካብዚ ሕብረት ኣይንጥፋእ፣ ካብ ቸርች ኣይንጥፋእ፣ ብራዘርስ። እግዚኣብሔር ክረድአና እዩ። ኣሜን፣ ኣሜን። ኣሜን። ስድስተኛ፣ ሻድሻይ፣ በፈተና መጽናት። ፕሬዝ ጋድ። ኣብ ፈተና ክንጸንዕ ኣለና። ፈተና ኩሉ ግዜ ኣሎ። ኣይትረሱ። ክርስትና በዓሉ ፈተና እዩ። ናብ ጎይታ ምምጻእኻ በዓሉስ ፈተና እዩ። ስድራ ቤት ይጸልአካ እዩ። ብሓደ ትወፁ ትኣትዉ ዝነበርኩም ናይ ቀደም መተማሃርትኻ ገለ፣ መሓዙኻ፣ ኣእሩትኻ ዝነበሩ ይፍልዩኻ እዮም። ቻሌንጅ እዩ። ትፈትዎም ኢኻ፣ ካብኦም ክትርሕቕ ኣይትደሊ። ክትጸንዕ ኣለካ። ጎይታ ፍጹም እግዚኣብሔር፣ ጎይታ ዝፍቀር ኣምላኽ እሱ ጥራይ እዩ። ሃሌሉያ። ክንቋቋሞ ኣለና። ብእምነት ተቋቋምና ነዚ ነገር ክንስዕሮ ኣለና። ኢየሱስ ጎይታ እዩ። ኣብ ያዕቆብ እንታይ ይብል ብዛዕባ ፈተና? ብዙሕ ግዜ ያዕቆብ ይዛረብ እዩ። ኢየሱስ ጎይታ እዩ። ኣነ ያዕቆብ ብዙሕ ዝተፈተነ ኮይኑ ይስምዓኒ። ኢየሱስ ጎይታ እዩ። ወንድሞች ሆይ፣ የእምነት መፈተን ትዕግስትን እንዲያደርግላችሁ አውቃችሁ፣ ልዩ ልዩ ፈተና ሲደርስባችሁ እንደ ሙሉ ደስታ ቁጠሩት። በጣም ከባድ ነው። ፈተና ክመጽእ ከሎ ከም ሓጎስ ክትቆጽሮ ይከብድ እዩ። ይከብድ እዩ ብርግጽ። ግን እግዚኣብሔር መንፈስ የኽእል እዩ። እንታይ ክትብል ጥራይ እዩ ዘለካ? እግዚኣብሔር ርድኣኒ፣ መንፈስ ቅዱስ ሓግዘኒ ጥራይ። ኣብ ፈተና መንፈስ ቅዱስ ክሕግዘካ ኣለዎ። ኣይክእሎን ዘለኹ እዚ ሓይለይ በቃ ደኺሙ ኣሎ። ፍልጠተይ ወላ ሓንቲ የለን። ስለዚ ንስኻ ሓፍ ኣብለኒ፣ ኣጽንዓኒ፣ ኣበርትዓኒ። ኢየሱስ ጎይታ እዩ። ትዕግስትንም ምንም የሚያደርጉላቸው ሳይኖር ፍጹማን ምሉኣን ትሆኑ ዘንድ ስራውን ይፈጽም። ከእናንተ ማንም ጥበብ ቢጎድለው ይብል። ኢየሱስ ጎይታ እዩ። መጀመርታ ዝደለኽዋ ግን ካብ 2 እስካብ 3፣ ወንድሞች ሆይ፣ የእምነት መፈተን ትዕግስት እንዲያደርግላችሁ። ረኣዩ እሞ ትዕግስት። ሕጂ ትዕግስት ብጣዕሚ ኣድላይ ነገር እዩ ማለት እዩ። እቲ ትዕግስቲ ካበይ ይመጽእ? ካብቲ ፈተና። እቲ ትዕግስቲ እዩ እምነትካ ሓፍ ዘብለልካ። ዘይትዕገስ ተኾይንካ ሕጂ ሎሚ ትሓልፎ ንጽባሕ ናይ እምነት ደረጃ ኣይትበጽሕን። ምክንያቱ ዘይትዕገስ ተኾይንካ ተስፋ ትቆርጽ። ቻው ጎይታ ኢየሱስ፣ ብጣዕሚ ኣነ በቃ ቻው፣ በቃ ኣነ ኣባኻ ምስ መጻእኩ ፈተና በዚሕኒ። ስለዚ ክወጽእ ይሕሸኒ። ከም ኖርማል እንድሕር ተመላሊሰ፣ ኦፍ ኮርስ የለን ፈተና። ትወጽእ ከለኻ ምንም ፈተና የለን። ኢየሱስ ጎይታ እዩ። ግን ካልእ ዓይነት ፈተና ክገጥመካ ይኽእል። ህይወትካ ተሕጽራ ኢኻ ዘለኻ። ብዙሕ መንገዳት እንቅፋታት ክመጸካ፣ ሕማም ክመጸካ ይኽእል። ብብዙሕ መንገዲ ዲያብሎስ ፍሪሊ ክረኽበካ። ክብሪ ንኣምላኽ። ስለዚ ብፈተና ኩሉ ሻዕ ክንጸንዕ ኣለና። ጎይታ ኢልና ኣለና። ጎይታ እሱ ሓጎሰይ እዩ፣ እሱ ኣቦ እዩ። ካብኡ ክፍለይ ኣይክእልን። ፕሬዝ ጋድ። ሽኡ እናተለወጠ ነገራት ክመጽእ ይጅምር። ክብሪ ንኣምላኽ። ኢየሱስ ጎይታ እዩ። ስለዚ በፈተና መጽናት እንዳለብን ሽኡ ትዕግስትና ኸዓ ሓፍ ይብል። እቲ ትዕግስትኻ ነቲ ተስፋኻ እንታይ ይገብረካ? የትሕዘካ። ኣብቲ ተስፋኻ እንታይ ይገብረካ? የብጽሐካ። ኣብ ሮሜ 5:3 ከምኡ እዩ ዝብል። ፕሬዝ ጋድ። እቲ ተስፋ፣ እቲ ትዕግስቲ ነቲ ተስፋ እንታይ ይብል? የትሕዘካ፣ የብጽሐካ። ሃሌሉያ። ኣሜን። ሱ እቲ ብፈተና ዝተፈቲኑ ዝጸንዐ ኣብ ቦትኡ ዘሎ ሓደ መዓልቲ ኣብቲ ዝብጻሕ ቦታ ክበጽሕ ግድ እዩ። ኣሜን። ግድ እዩ። ብጣዕሚ፣ ብጣዕሚ ዝሰርሕ ሰብ፣ ብጣዕሚ ዝሰርሕ ሰብ ሓደ መዓልቲ ክሃብትም ግድ እዩ። ግድ እዩ። ይጽዕር፣ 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 ጽዒሩ ጥራይ ኣይተርፍ። ኣብ ወላ ኣብ ምድሪ እንድሕር ጽዒርካ፣ እንድሕር ፍትፍት ኢልካ ኣብታ ጓይ ተኾንካ ትሕብትም ኢኻ። ስለዚ ኩሉ ሻዕ ኣብቲ ዝተባህለልካ ቦታ ጸኒዕካ ኣብኡ ብእምነት ጠጠው እንድሕር ኢልካ እግዚኣብሔር ኣብቲ ዝበሎ፣ ኣብቲ እግዚኣብሔር ዝበለካ ቦታ ምብጻሕ ዘይተርፍ እዩ። ክበጽሕ እዩ በኢየሱስ ክርስቶስ። ኣሜን። ክትበጽሑ ኢኹም በጌታ። ኣሜን። እግዚኣብሔር ዝበለልኩም ኣብቲ ዝሓሰበልኩም ኣብቲ ምዱብ ቦታ እግዚኣብሔር ከብጽሐና እዩ ብናዝሬቱ በኢየሱስ ስም። ሃሌሉያ። ፕሬዝ ጋድ። ሃሌሉያ። ቀዳማይ ጴጥሮስ 1:6። ኢየሱስ ጎይታ እዩ። ቀዳማይ ጴጥሮስ 1:6። በዚህም እጅግ ደስ ይላችኋል፣ ነገር ግን በእሳት ምንም ቢፈተን ከሚጠፋው ወርቅ ይልቅ አብልጦ የሚከብር የተፈተነ እምነታችሁ ኢየሱስ ክርስቶስ ሲገለጥ ለምስጋናና ለክብር ለውዳሴም ይገኝ ዘንድ አሁን ለጥቂት ጊዜ በሚያስፈልግ በልዩ ልዩ ፈተና አዝናችኋል። ስለዚ እንታይ ኢሉ? በዚህም እጅግ ደስ ይላችኋል፣ ነገር ግን በእሳት ምንም ቢፈተን ከሚጠፋው ወርቅ ይልቅ አብልጦ የሚከብረውን የተፈተነው እምነታችሁ። እዩ፣ እምነትካ ኣብቲ ፈተና እዩ ዝፍተን። ምስ ሓለፍካ ከምቲ ወርቂ ብሓዊ ሓሊፉ ወርቂ ከም ዝኸውን፣ እምነትካ እውን ከምኡ ሓሊፉ ብሓዊ እንታይ ይኸውን? ዝጸረየ ወርቂ፣ ዝብልጭለጭ፣ ዝድለ፣ ደስ ዘብል። ኢየሱስ ጎይታ እዩ። ክቡር ዋጋ ማለት እዩ። ኣብቲ ክቡር ቦታ ትኣቱ። ኢየሱስ ጎይታ እዩ። ክብሪ ንኣምላኽ። ስለዚ እዚ ብፈተና ዝጸንዕ ሰብ እንታይ ይገብር? ነቲ እምነቱ እንታይ ይገብሩ? የዕብዮ። የዕብዮ። ፕሬዝ ጋድ። ኣብቲ እምነትኩም ጸኒዕኩም ዘለኹም፣ ፈተና ዘይወደቅኩም፣ እግዚኣብሔር ሓደ መዓልቲ ክረድአኩም። ስቕ ኢልኩም እመኑ፣ ጸልዩ፣ ኣብ ቦታኹም ጠጠው በሉ። እግዚኣብሔር ሓደ መዓልቲ ኣልኣዛር ኣይሞተን ኣሎ። ዘሚረ ኣይተረፍኩም፣ ዘሚረ ኣይተረፍኩም እናበልካ ክትዝምር ትጅምር እያ። ኢየሱስ ጎይታ እዩ። ኣሜን። ናይ መጨረሽታ፣ ሻብዓይ ህሊናኻ ምንጻህ። ካብቲ ነፍስኻ ኣሎ፣ ይመሳሰል እዩ። ግን እዚ ክዛረቦ ዝደለኹ ነቲ ሕሊናኻ ክተምጽኦ ዘለካ ካብ ምንታይ እዩ እንተሃሊኩምኒ፣ ካብ ድሕሪ ባይታ፣ ካብቲ ዝሓለፍካዮ ነገር፣ ኩሉ ሻዕ ዝከስስ እናመጸ፣ እቲ ዝሓለፍካዮ ነገር እናመጸ ኣብ ኣእምሮኻ ዘዘክረካ እንድሕር ኮይኑ፣ ኩሉ ሻዕ እምነትካ እንታይ ይኸውን? እናወረደ፣ እናወረደ፣ እናወረደ ስለ ዝኸይድ፣ ከምኡ እንድሕር ትሓስብ ተኾይንካ፣ ብጣዕሚ ምንጋፍ የድልዮ። ባይዘ ምንጋፍ ከድልዮ ይኽእል እዩ። ጸሎት ብጣዕሚ የድልዮ። ጾም ጸሎት እውን ከድልዮ ይኽእል። ሓያል ዝኾነ ክፉእ ፍላጻ ስለ ዝኾነ። ምኽንያቱም ኣብቲ ዘለኻዮ ቦታ እንኳን ደው ክትብል ከይገብረካ እውን ክኽእል እዩ። ባደማ ገዲፍካዮ ክትወጽእ ትኽእል ኢኻ ቸርች። በቃ እኔ ኣነ ኣይከኣልኩዎን፣ ፊኒሽድ። ምኽንያቱም እናመጸ ዝገበርካዮ ኩሉ ዘዘክረካ እንድሕር ኮይኑ፣ እቲ ዝገበርካዮ ኣብ ድሕሪት ዝገበርካዮ ነገርማ መዓት ጸይቂ ነገር። ንኡ ሕጂ እውን ኣብ ቸርች ኮፍ ኢልካ ንኡ ዘዘክረካ እንድሕር ኮይኑ የለኻ፣ ሞይትካ ኣለኻ ማለት እዩ። ስለዚ ዘተስእ ነገር የድልየካ። ትንሳኤ ኣድልይዎ ህይወትካ። ንእምነትካ ዝምልስ ጸሎት የድልዮ፣ ቃል የድልዮ። ስለዚ እግዚኣብሔር ይመስገን፣ ህሊናና ክነንጽእ ኣለና። ኣብ ዕብራውያን 10፣ ኢየሱስ ጎይታ እዩ፣ 19፣ እንግዲህ ወንድሞች ሆይ፣ በቀረው በአዲስና በሕያው መንገድ ወደ ቅዱስ በኢየሱስ ደም በመጋረጃው ማለት በሥጋውም በኩል እንደሚገባ ድፍረት ስላለ፣ ኢየሱስ ጎይታ እዩ። በእግዚአብሔር ቤት ላይ የሆነ ታላቅ ካህን ስላለን፣ ከክፉ ሕሊና ለመንጻት ልባችንን ተረጭተን፣ ሰውነታችንን በጥሩ ውሃ ታጥበን፣ በተረዳንበት እምነት በቅን ልብ እንቅረብ። ርኢኹም? ህሊናና ክነንጽሕ ኣለና። ደም ኢየሱስ ኣሎ። መዓልቲ መዓልቲ ደም ኢየሱስ ክትጽዋዕ ኣለካ። ዘሸግረካ ተኾነ፣ ኣእምሮኻ ዝርብሸካ ተኾነ፣ ኣብ ቸርች ኮፍ ኢልካ ናይ ድሕሪት ናይ ቀደም ዘሰክረካ እንድሕር ኮነ፣ ከባድ እዩ። ከመይ ጌርካ ክትኣቢ ትኽእል? ኣይትኣቢን። እምነትካ ክኣቢ ኣይክእል። እዚ ሓደ ዓቢ ዝኾነ እንቅፋት እዩ። ስለዚ እዚ ነገር ክነተስኦ ኣለና፣ ክነልግሶ ኣለና። ስለዚ እምነትና በዚ ነገር ከይብላዕ ንሕና እንታይ ክንገብር ኣለና? ነዚ ነገር ብኢየሱስ ክርስቶስ ደም ክንነጽጎ፣ ኢየሱስ ክርስቶስ ደም ክንእውጅ ግድ እዩ። ኢየሱስ ጎይታ እዩ። ኣሜን። ክብሪ ንኣምላኽና እዩ። ኣሜን። ኢየሱስ ጎይታ እዩ። ኣሜን። ኣሜን፣ ኣሜን። ኣሜን። ክብሪ ንኣምላኽ ይኹን። ስለዚ በዚ ኣጋጣሚ ኸኣ ንስሓ ብጣዕሚ ኣድላይ። ዝከሰካ እንድሕር ኮይኑ ደጋጊሙ ንስሓ ስለ ዘይኣተውካ እውን ትኸውን። ባይዘው ንስሓ ብጣዕሚ ኪ እዩ። ናይ እምነት ኪ እዩ። ትገብሮ ነገራት ኩሉ ሻዕ ዝኸሰካ እንድሕር ኮይኑ ቀልጢፍካ ትንስሓ። በቃ ንስሓ ኣይፈትውን፣ ንስሓ ነፃ ኮይና ኣለና ገለ ገለ ዝብል ትምህርቲ ኣይትረዳ። እዝንኻ ጸጸው። ንስሓ ኣድላይ። ምክንያቱ ጌጋና ቀልጢፉ ክለግስ ዝኽእል ኣብ ኣእምሮኻ ከይተርፍ ዝገብሮ ነገር እንታይ እዩ? ንስሓ። The moment ክትእመን ከለኻ ኣብኡ ከሎ እኮ የለን። እንድሕር ዘይተኣመንካ የለን። ኣይ፣ ምፍኳስ የለን። ስለዚ ንእምነትና ከይንብላዕ በዚ ነገር ንመላለስ። ኢየሱስ ጎይታ እዩ። ኣሜን። ሃሌሉያ። ኣሜን። ኢየሱስ ጎይታ እዩ። ኣሜን። ክብሪ ንኣምላኽና ይኹን። ክንጽሊ ኢና እስቲ። ኢየሱስ ጎይታ እዩ።